ما ما عن الخرف كزينا يكون عالبر دين موتنا عيلا ما يتباح بحامد بليتي سما ما عن الخرف كزينا يكون عالبر دين موتنا عيلا ما يتباح بحامد بليتي حبيرنا نزتي على فاي كويو عايزة على مغاتي نسامانتا باور زحفرات مغشا نهيز علاس زي لباو سلامتاي ايرس عكون بمقصال بغتتا نابس حفاي كساقا غروكم اتا اب سودان مبصح كتكاي زقني سامانتا باور اب سودان زنبرا صان حيزازيما تمال ناب ايتوبيا كم زاته وسمعنا اتا حيا دبلوماسيا مخانا زنغرلا وان حالا في تكال يو اس اي دي زخونه سامانتا اب ايتوبيا اب زنبرا صان حيت مس منستر سلام مفريا كامالن منستر طعنا دكتور ليا كاسانتا رخيبا اب هلو كونتات نايتا هاجر سفيح زرب كم زكايدة تفليتو سامانتا باور دهريتي سفيح زتي ابزهابتو مغلسي ابيتوبيا تفتي روزولو قيشت كينو بحي لبرت بزتن بمزر رابن زلاق زخونة سلام او فتاح نمركاب كلو موغنات كزارا ربو يقبا دحر مبال انت زي كوينقن اتخونتات كاب زخفئ نابزب آسي كم رح كم زخيليا اتنكيغا እሳ አስዒባ መንግስቲ አሜሪካ ለተተፈጥሩ ዘሎ ሽግር በሰላም ክፈተሕ እምበር ናይ ዝኾነ ወገን ከምዘይኮነ ኣብ መግለፂያ ተቂሳ ተፈሊጥና ግዲና ተስምዕ ሕቱ በፅሑፍ ምዃና እዩ ሰማንታ ፓወር ብዛዕባ ኣብ ትግራይ ተፈጢሩ ዘሎ ሰብኣዊ ቅልውላው ሰፊሕ መግለፂ ድሕሪ ምሃባ ናብቲ ክልል ክኣቱ ዝኽእል ሰብኣዊ ረድየት ብዝቐልጠፈን ብዝሓሸን መንገዲ ክኣቱ ከም ዘለዎ ድሕሪ ምምሕፃን ብዛዕባእቲ ጉዳይ እውን ምስ ሰበ ስልጣን ናይቲ ሃገር ከም ዝተዘራረበትን ኣወንታዊ ምላሽ ከም ዝረኸበትን ኣብ መግለፂያ ሓቢራ መንግስቲ ኣሜሪካ ኣብ ዝሓለፈ መዓልትታት ነቲ ኣብ ትግራይ ተፈጢሩ ዘሎ ሰብኣዊ ቁልውላው ዝውዕል 149 ሚልዮን ዶላር ድጋፍ ከም ዝሃበ ዝጠቐሰ ሰማንታ ሕጂ ውናቱ መቐፀልታ ነቲ ኣብቲ ሃገር ተፈጢሩ ዘሎ ሰብኣዊ ቁልውላው ዝውዕልን ንቐረባት ጥዕናን ዝውዕል 45 ሚልዮን ዶላር ሓገዝ ክትህብ ምዃና ገሊጻላ ሚኒስትር ሰላም ምፍርያት ካምል ብወገና ብሰንኪ ሕወሓት ዝገብሮ ዘሎ ምትኩታኻት ኣብ ክልል ኣምሓራ 150,000 ሰላማውያን ሰባት ካብ መረበቶም ክፈናቀሉ እንከለዉ ኣብ ክልል ዓፋር ድማ 175,000 ተማዛቢሎም ከም ዘለዉ ንሳማንታ ፓወር እኹል መረዳእታ ከም ዝሃበት ኣብቲ ዝወፀ መግለፂ ክፍለጥ ተኻኢሉ ኣሎ ሰማንታ ፓወር ቅድሚ ናብ ኢትዮጵያ ምእታዋ ምስ ቀዳማይ ሚኒስትር ኣብይ ኣሕመድ ክትረኸብ ድሌት ከም ዝነበራ ድሕሪ ምግላጽ እንተኾነ ግን ንኽትረኽቦ ደጋጊማ ከም ዝፈተነትን ክትረኽቦ ከም ዘይከኣለትን ኣብ ገጻት ትዊተራ ኣብ ዝፀሓፈቶ ጽሑፍ ገሊጻላ ዶክተር ኣብይ ስለምንታይ ገጽ ሰማንታ ፓወር ንኸይርኢ ካብ ቤት ጽሕፈቱ ከም ዝሸፈተ ኣብ ገጻት ትዊተራት ካልእ መራኸቢ ብዙሓንን ኣዘራራብን ኣካታዕን ዛዕባ ኮይኑ ውዒሉ ኣሎ ሰማንታ ፓወር ናብ ኢትዮጵያ ቅድሚ ምእታዋ ብሸነኽ ምዕራብ ትግራይ ኮሪደር ንኽኽፈት ኣብ ልዕሊ ኣብይ ጸቕጥን ሓያል ጽልዋን ክትገብር ምዃና እዩ ብሰፊሑ ክዝረበላ ቐኒ ነይሩ እንተኾነ ግን ነዚ ብግቡእ ዝተረድአ ዝመሰለ ኣብይ ኣብ ኣዲስ ኣበባ የለኹን ከብል እዩ ተራእዩ ሕወሓት ብምዕራብ ትግራይ ኮሪደር ንኽኽፈተሎም ናይ ወትሩ ጸሎት ምዃኖም እዩ ኣብ ግን ብምዕራብ ትግራይ ኮሪደር ተኸፈተ ማለት ክሳደይ ንኻራ ኣብ ዝብል መርገጽ እዩ ነቒጹን ደሪቑን ዘሎ እዚ ኸዓ ንመራሕቲ ሕወሓትን ደገፍቶምን ነብሰ ቕትለት ምዃኑ እዩ እዚ ሎሚ ኣብ ልዕሊ ሰማንታ ፓወር ዝተፈጸመ ፍጻሜ ቅድሚ 20 ዓመታት ሄንሪ ክሊንተን ምስ እስያስ ኣፈወርቂ ንምዝታይ ናብ ኣስመራ ኣብ ዘቐናዓትሉ እዋን እስያስ ኣብ ሕርሻታት እዩ ዘሎ ስለዚ ክትረኽብዮ ኣይትኽእልን ስለ ዝተባህለት ምስኡ ከይተራኸበት ምስ ኣስካሉ መንቀሬስ ጥራይ ተራኺባ ፈትያ ከይፈተወት
ሻንጣ ጠቕሊላ ንዓዳ ከም ዝተመለሰ ዝዝከር ኮይኑ ምዝ ናይ ሎሚ ፍጻሜ ኣመዛዚኖም ኣብዪ ኣብ ኣዲስ ኣበባ ናይ ኣቦኡ ፍጻሜ ደጊምዎ ዝብሉ ተጫረቕቲ ኣይተሰኣኑን። ብተዘዋዋሪ መንገዲ ርእሲ ኣብዪ ብርእሲ እሰያስያ ትዝወር ንምባል ዘምፅዎ ዛዕባታት ምዃኑ እዩ። ስለምንታይ ግን ካብ ኩሉ ኮሪደራት ናይ ምዕራብ ትግራይ ኮሪደር ንኽፍታሕ ዝድለ ዘሎ ዝብሉ ሕቶታት ዘለዓዕሉ ወገናት ኣይተሰኣኑን። ምኽንያቱ ካብ ጅቡቲ ንመቐለ ን12 ሰዓታት እዩ። ካብ ፖርቶ ሱዳን ናብ መቐለ ን17 ሰዓታት ምዃኑ እዩ። ካብ ባፅዕ ናብ መቐለ ከዓ ናይ ኣስታት 5 ሰዓታት ምዃኑ እዩ። ስለዚ ንምንታይ እዩ ናይ 5 ሰዓታትን ናይ 12 ሰዓታትን ገዲፍካ ናይ 17 ሰዓታት ዝምረፅ ዘሎ ንዝብል ሕቶ እቲ መልሲ ርዱእን ንፅሩን እዩ። ሕወሓት ሓልዮት ናይ ህዝቢ ትግራይ ስለ ዘለዋ ዘይኮነ ካብ በዓል ግብፅን ካልኦት መሻርክቲ ሃገራትን ብሱዳን ኣቢለን ብምዕራብ ትግራይ ዕጥቅን ስንቅን ከስንቃ ስለ ዝተደለየ ምዃኑ ዘጠራጥርን ዘማትእን ሽርሕታት ኣይኮነን። እታ ብጎረራት ሓኒቓ ኣብ ኣፍ ደገ ዕርበት ተኮይጣ ምስ መልኣከሞት ተፋጢጣ ትርከብ ሕወሓት ምምፃእ ሳማንታ ናብ ኢትዮጵያ ካብ ኣፍ ደገ ሞት ትድሕነሉ ኣጋጣሚታት ክፍጥረላ ዓብዪ ተስፋ እዩ ነይርዋ። ግን እንታይ እሞ ዶክተር ኣብንዶ ጉድ ገይርዋ። ኣሜሪካ ንዶክተር ኣብዪ እንተስ ብግዲ እንተስ ብውዲ ካብ ስልጣን ወጊዳ ንሕወሓት ናብ 4 ኪሎ ንምምላስ ለይትን መዓልትን ብስውርን ብጋህድን ብዕቱብ ትሰራሓላ ዝብሉ ወረታት ክናፈሱ ቐንዮም እዮም። ይህናይ ዳ ከመይ ከ ዘይሰርሑ ኣይከዳሚቶም እንድያ ንዘለኣሎም ተዓርቦም ዘላ። ምስዚ ኩሉ እኩብ ድምር ኣብቲ ከባቢ ዝካየድ ዘሎ ናይ ደገ ሓይልታት ሽርሕታትን ተንኮላትን ብኣንኩሮ ክረአን ክጥመትን ዘለዎ ምዃኑ እዩ። ምኽንያቱ ኣሜሪካ ካብ ጥንቲ ጥቅምቲ ከተፍርስ እምበር ከተዕሪ ዘይትኽእል ሃገር ምዃና እኮ ብግብሪ ዝረአየ ዘሎ መድረኽ እዩ። ስለዚ ልቢ ምባል የድሊ እሞ ልቢ ንበል ይብለኩም ሓውኹም መምህር ይዕብዮ። ብኻልእ ትሕዝቶ ክሳብ ዝምለሰኩም ንሎሚ በዚ ክሰናበተኩም ሰሰናዩ ሰላም ቀነ። ዚ ዓላ ኮይኑ